ሰላም። ሄሎ። ሰላም። ሰላም፣ ከመይ ኣለኩም? ዝቕጽሉ ተወዳደርቲ ኣቤል ዮሃንስ፣ ሚካል ግርማይ ካብ ሚኒስትሪ ትምህርቲ። ኣቤል ዮሃንስ፣ ሚካል ግርማይ ካብ ሚኒስትሪ ትምህርቲ፣ ካብ ሃገራዊ ፌደሬሽን ሰደቓ ቴኒስ ኤርትራ ተስፋኣለም ኣፈወርቅን ስምኦን የማነን። ቁጽሪ ክንደይ? ሕቶ ቁጽሪ 12። ሕቶ ቁጽሪ 12። ንኺድ ናብታ ሕቶ። ክልተ ካብ ክብርታት ኦሎምፒክ ማለት ኣርኣያነትን ወለንታውነትን ግለጽ። ሕራይ፣ ኣርኣያነት ማለት ብስነ ምግባር ብኩሉ ስፖርታዊ ተግባር ኣርኣያ ኮንካ ንኩሉ ናይ ትውክሎ ፌደሬሽናት ኣርኣያ ኮንካ ምቕራብ ማለት እዩ። ንዑ ምጽዓር። ወለንተኛነት ማለት ከኣ ብኩሉ ተሳትፎትካ ናትካ ብድሌትካ ብኩሉ ወለንተኛነት ክትሳተፍ ከለኻ ወለንተኛነት ይኸውን ማለት እዩ። ኣረ ቮለንተርስ ኮይና፣ ናይ ቮለንታሪ ኮይና፣ ናይ ብኩሉ ዓይነት መድያታት ማለት እዩ፣ ብዲስፕሊን ይኹን ብኩሉ ብስነ ምግባራውያን ቮለንተርያኛት ኮይና፣ ናይ ኩሉ ሰብ ኣርኣያ ኮይና ክንብል ከለና ማለት እዩ፣ ክብሪ ክንህብ ከለና ማለት እዩ። መቸም ቁሩብ እስከ እወ። ኣብስል ኣብልዋ፣ ደሓን ቀሪብኩም እንዲኹም? ኣረ ኣርኣያነት ማለት ብስነ ምግባር ብዲስፕሊን ዝተሃንጸ ኣርኣያ ኮንካ ክትቀርብ ከለኻ ኣርኣያነት ይበሃል ማለት እዩ። ወለንተኛነት ከኣ ቮለንተሪ ኮንካ ክትሳተፍ ከለኻ፣ እዚ ከኣ ኣርኣያ ንርኣያ ደሓንታ መልሲ። እታ ኣርኣያነት ብባህርያትና፣ እታ መልሲ ክትከፍቱልና ክንሪኣ። ኣርኣያነት ብባህርያትና፣ ስነ ምግባርናን ምልባስ ክብርታት ኦሎምፒክ፣ ሞያውነትና፣ መሃዝነትና፣ ትካላዊ ኣሰራርሓና፣ ኣገባባትናን ምሕደራ ሓበሬታን ፍልጠትን ንትካላት ስፖርት ሃገርና ኣርኣያ ክንከውን ንጽዕር። እታ ወለንታውነት ድማ ቮለንታሪዝም ኢሎማ ዘለዉ ኣብ መስርሕ ምኹስኳስ ክብርታት ኦሎምፒክን ምርግጋጽ ብሉጽ ብቕዓት ስፖርት ሃገርናን ንዕቤት ወለንታውነትን ብወንን ትግሃትን ንሰርሕ። ከመይ ኢኹም? ብዙሕ ዕሙቕ ኢልኩም ሲ ኣተኹማ። ስለዚ ይክሓስበልኩምን እየ ማለሽ። ምክንያቱ እታ መግለጺ ሲ ዕምቆት ዘለዋ እያ ነይራ። እሶም ኣብተን ኣርኣያነት ወለንታውነት ጥራይ ኢኹም ገሊጽኩም። ሓራይ ተስፋ ኣለም ከምኡውን ስምኦን ካብ ሃገራዊ ፌደሬሽን ሰደቓ ቴኒስ። ቁጽሪ ክንደይ? ቁጽሪ 9። ሕቶ ቁጽሪ 9። ከይድና ናብታ ሕቶ። ኣብ ዓውዲ ኣትሌቲክስ ዓበይቲ ማራቶን ማለት ሜጀር ማራቶን ተባሂሎም ካብ ዝጽውዑ በዳህቲ ውድድራት ማራቶን ሰለስተ ጥቀሱ። ቦስተን፣ ቦስተን፣ በርሊን፣ ቺካጎ፣ በርሊን፣ ቺካጎ፣ ለንደን፣ ለንደን፣ ኒውዮርክ፣ ኒውዮርክ፣ ኦሎምፒክ ንባዕሉ፣ ወርልድ ሻምፒዮን። ውዒልካሉ ኢኻ መስለና ዓርከይ። ጽርግብ ኣቢሎም በይኑ ወፂኦን። ቅኑዕ መልሲ። ቅኑዕ መልሲ። ኣብ ካልኣይ ዘንቢል ቁጽሪ 2 ክንከይድ ኢና። ናብ ኣቤል፣ ንስኩም ሚካል ካብ ሚኒስትሪ ትምህርቲ። ቁጽሪ 8። ኣብ ካልኣይ ደረጃ ሕቶ ቁጽሪ 8። ምርጫ እያ፣ እታ ዕድል ሓንቲ እያ ክትከውን ማለት እዩ። ንኺድ ናብታ ሕቶ። ኦሎምፒካዊ ኣትሌት ዘርእሰናይ ታደሰ ኣብ ኦሎምፒክ ኣቴንስ 2004 ንኤርትራ ናይ መጀመርታን ክሳብ ሕጂ መተካእታ ዘይትረኽቦን ናይ መዳልያ ዓወት ከመዝግብ ምኽኣሉ ይፍለጥ። ደረጃ ናይዛ መዳልያ እንታይ ነይሩ? ኣበየናይ ዕለትከ ተመዝጊቡ? ሀ ነሓስ መዳልያ 15 ነሓሰ 2004፣ ለ ነሓስ መዳልያ 20 ነሓሰ 2004፣ ሐ ብሩር መዳልያ 15 ነሓሰ 2004። ለ ነሓስ መዳልያ፣ ዕለት 20 ነሓሰ 2004። ቅኑዕ መልሲ። ሓራይ፣ ንቅጽል ኢና ተስፋ ኣለም፣ ከምኡውን ስምዖን። ቁጽሪ ክንደይ? ቁጽሪ 11። ኣብ ዘንቢል ቁጽሪ 2 ሕቶ ቁጽሪ 11። ሓራይ፣ ንኸይድ ኣለና ናብታ ሕቶ። ኤርትራ ኣባል ዓለማዊ ኮሚቴ ኦሎምፒክ ንኽትከውን ብውሕዱ ምምስራት ናይ ሓሙሽተ ሃገራውያን ፌደሬሽናት የድሊ ነይሩ። ኣብ 1996 ክሳብ 1998 ክንደይ ዝኣኽላ ሃገራውያን ፌደሬሽናት ቆይመን ነይረን? ስመየን። ሓሙሽተ ዝኣኽላ ሃገራውያን ፌደሬሽናት ቆይመን ነይረን። ሃገራዊ ፌደሬሽን ኩዕሶ እግሪ፣ ሃገራዊ ፌደሬሽን ቅድድም ብሽክለታ፣ ሃገራዊ ፌደሬሽን ኩዕሶ ሰኪዔት፣ ሃገራዊ ፌደሬሽን ኣትሌቲክስ፣ ሃገራዊ ፌደሬሽን ኩዕሶ መርበብ። ቅኑዕ መልሲ። ሓሙሽተ ፌደሬሽናት እየን። ንሳተን ድማ ሃገራዊ ፌደሬሽን ኩዕሶ እግሪ ኤርትራ፣ ሃገራዊ ፌደሬሽን ኣትሌቲክስ ኤርትራ፣ ሃገራዊ ፌደሬሽን ቅድድም ብሽክለታ ኤርትራ፣ ሃገራዊ ፌደሬሽን ኩዕሶ መርበብ ኤርትራ፣ ከምኡውን ሃገራዊ ፌደሬሽን ኩዕሶ ሰኪዔት ኤርትራ እዮም። ሕራይ ኣቤል ምስ ሚካል ናብ ዘንቢል ቁጽሪ 3። ቁጽሪ 9። ቁጽሪ 9። ኦሎምፒካዊ ተቐዳዳማይ ዳንኤል ተኽለሃይማኖት ንመጀመርታ ግዜ ኣብ ዙር ፈረንሳ መዓስ ተሳቲፉ? ሀ 2013 ዓመተ ምህረት፣ ለ 2011፣ ሐ 2015፣ መ 2014። እታ ዕድል ሓንቲ እያ፣ ጠንቂቕ ኢልኩም ትምልሱ። ሐ 2015 ዓመተ ምህረት። መበል 102 ዙር ፈረንሳ ማለት እዩ። ቅኑዕ መልሲ። እንተደይ ኮይኑስ ምሓገዘኩም ነይሩ ዝብሎ በዓል ዳንኤል እውን። ሕራይ ንቐጽል ናብ ሃገራዊ ፌደሬሽን ሰደቓ ቴኒስ። ተስፋ ኣለም ስምዖን ቁጽሪ ክንደይ? ኣብ ዘንቢል ቁጽሪ 3። ቁጽሪ 11። ሕቶ ቁጽሪ 10። ቁጽሪ 11። 11። ሕራይ ንኸይድ ናብታ ሕቶ። ኦሎምፒካዊ ተቐዳዳማይ ቢንያም ግርማይ ኣብ ዙር ፈረንሳ ዕዉት ቀጠልያ ማልያ ኮይኑ ኣብ ዝተሸለመሉ ክንደይ መድረኻት ተዓዊቱ? ጥቀሶም። ሰለስተ መድረኻት እየን ነይረን። ኣብ ሳልሳይ መድረኽ፣ ሻምናይ መድረኽ፣ 12 መድረኽ። ቅኑዕ መልሲ። ሰደቓ ቴኒስን ሚኒስትሪ ትምህርትን ኣይተኻእልኩምን ኣለኹም መስለኒ ክሳዕ ሕጂ በዚ ንሪኦ ዘለና። ኣብ ዘንቢል ቁጽሪ፣ ቅኑዕ መልሲ ረኺብኩም ኣለኹም። ዘንቢል ቁጽሪ 4 ኢና ንከይድ ናብ ኣቤል ምስ ሚካል። ቁጽሪ ክንደይ? ቁጽሪ 10። ሕቶ ቁጽሪ 10። ድሕሪ ናጽነት ቦኽሪ ፕሮፌሽናል ኩዕሶ እግሪ ሃገርና ዝተሰምየ መን ይበሃል? ሀ ነፍስሄር ኤፍሬም መለስ ወዲ ኣልጫ፣ ለ ነፍስሄር ዮሃንስ ዘሚካኤል ጆን፣ ሐ ነፍስሄር ሱሌማን ማሕሙድ ሰኾይ፣ መ ዮናስ ፍስሃየ። ለ ነፍስሄር ዮሃንስ ዘሚካኤል ጆን። ቅኑዕ መልሲ። ሕራይ ንቐጽል ናብ ተስፋ ኣለም ከምኡውን ስምዖን። ቁጽሪ 11። ሕቶ ቁጽሪ 11። ሕራይ ንኸይድ ናብታ ሕቶ። ድሕሪ ናጽነት ቦኽሪ ኣሰልጣኒ ሕርይቲ ጋንታ ኩዕሶ እግሪ ኤርትራ ዝነበረ መን ይበሃል? ሀ ክብሮም ተወልደ መድህን፣ ለ ተኪኤ ብርሃ፣ ሐ ሃይለ ተስፋጋብር ዱባ፣ መ ብርሃነ ረዘነ። መወዳድርትኹም እንድዮም ሕጂ ሲ። ለ ተኪኤ ኣብርሃ። እታ ተጋግኻ ንስኻ ኢኻ ሂብካዮ እምበር ኣይምፈለጣን ነይሩ። ሰሚዕካ? ኣይሰማዕካዮን። እወ፣ ግን ግዜ ወሲድኩም ከኣ እምበር ንምዝርራብ ድዩ? ቅኑዕ መልሲ ተኪኤ ብርሃ። ስለዚ የቐንየልና። ክልተ ተወዳደርቲ፣ ሃና ፍትዊ ካብ ሃገራዊ ፌደሬሽን ኩዕሶ መርበብ ኤርትራ። ሃና ንበይና እያ ክትወዳደር ካብ ሃገራዊ ፌደሬሽን ኩዕሶ መርበብ ኤርትራ። ካብ መኮንን ጎስጓስን ሓበሬታን ሚኒስትሪ ምክልኻል ድማ ማና ሃይለ ሚካኤልን ቤትኤል ምስግናን። ካብ መኮንን ጎስጓስን ሓበሬታን ሚኒስትሪ ምክልኻል። ሕራይ፣ ጽቡቕ ምጅማር ግበረልኩም። ሃና ፍትዊ፣ ብኣ ክጅምር እየ። ንስኺ እውን ከምዛ ናይ በዓል መምህር ፍጹም እያ፣ ንበይንኺ ኢኺ ማለት እዩ። ሕራይ። እስከ ትዛረቢ። በይነይ መፅያ ኣላ ዶ? መፅያ ኣላ። ኦኬ፣ ሕራይ። በይነይ እንታይ ኮንክ ደኣ በይንኺ ኮንክ ጓለይ? ኣጋጣሚ ኣይጠዓሞምን እቶም ተባሃሉስ ኣይጠዓሞምን። ኣይጠዓሞምን። ሕራይ፣ ጸገም የለን። ወኪልክዮም ክትዕወቲ ተስፋ ንገብር ሃና። ሕራይ፣ እሺ። ኣብ ዘንቢል፣ እቲ ሕጂ እቲ ፍልልይ ዘንቢል ቁጽሪ 1፣ 2፣ 3 ዳርጋ ተመሳሳሊ እዩ። ሕቶታት ወላ ሓንቲ ፍልልይ የብሉን። ኣብቲ ራብዓይ ደረጃ ምስ በጻሕኩም ካብዘን ተሪፈን ዘለዋ ዘንቢላት እውን ክትወስዱ ትኽእሉ ኢኹም ማለት ጸገም ዘሎ ኣይኮነን። ነቲ ደረጃታት ሲ እቲ ሕቶስ ብዙሕ ኣይጸልዎን እዩ። ሕራይ፣ ቁጽሪ ክንደይ? ሕራይ፣ ቁጽሪ 1። ሕቶ ቁጽሪ 1። ንኸይድ ናብቲ ሕቶ። ኣህጉራዊ መዓልቲ ኦሎምፒክ ስለምንታይ ኣብ 23 ሰነ ተዘኪራ ትውዕል? መድለየኪ ነይሩ ካልኣይ ተሓጋጋዚ ብዛ ጥቓ ኮይኑ ምሽ? ኣህጉራዊ መዓልቲ ኦሎምፒክ ስለምንታይ ኣብ 20 ሰነ ተዘኪራ ትውዕል? ምናልባት ክግምት እየ፣ ኣብ ገለ ርእያ ነይረ። እታ መጀመርታ ዝነበረት ኢቨንት ናይ ኦሎምፒክ ኣብኡ፣ ኣይ ቲንክ ካብ ዕለት 16 ክሳብ ዕለት 23 ሰነ እያ ተኻይዳ ነይራ። ምናልባት ምስኣ ዶ ትመሳሰል ትኸውን ይብል በር። ኖ፣ ርግጸኛ ኮንክ መልስ ሕጂ። ኣይ ቲንክ ምናልባት ገለ ከየእተኺ። እታ መጀመርታ ዝነበረት ናይ ኦሎምፒክ ኢቨንት ሲ ካብ ዕለት 16 ክሳብ ዕለት 23 ሰነ እያ ነይራ። ንዓኣ ኮመሞሬት ንምግባር ዶ ይኸውን እዩ? That's my guess. ኣይኮነት። እታ መልሲ ንርኣያ እሞኒ፣ ቅንዕቲ ዘይምዃና ክትርዳእኪ እያ እታ መልሲ ምስ ረኣኽያ። ብምኽንያት ምምስራት እዩ ፍጻመ ዘይኮነ፣ ብምኽንያት ምምስራት ኣህጉራዊ ኦሎምፒክ ኮሚተ ብ23 ሰነ 1894 እያ። ሓጋዚ መድለየኪ ነይሩ። ስለዚ ሃገራዊ ፌደሬሽን ኩዕሶ መርበብ ምስ ተመለስኪ ኣግዲዕኩም ንበል እዮም። ሕራይ፣ ናብ መኮንን ጎስጓስን ሓበሬታን ማና ሃይለ ሚካኤልን ቤትኤል ምስግናን ክትሰግር ኢና። ኣብ ቀዳማይ ደረጃ ሕቶ ቁጽሪ ክንደይ? ቁጽሪ 2። ሕቶ ቁጽሪ 2። ሕራይ፣ ንኺድ ናብታ ሕቶ። ኣብ መጋቢት 2025 ናይ መጀመርታ ጓል ኣንስተይቲ ፕረዚደንት ኣህጉራዊ ኮሚቴ ኦሎምፒክ ተመሪጻ ምህላዋ ይፍለጥ። እዛ ሓዳስ ፕረዚደንት መን ትበሃል? ጓል ኣየነይቲ ሃገር እያ ኸ? ክሪስቲ ቫካንትሪ ትበሃል፣ ጓል ሃገረ ዚምባብወ እያ። ፋልሜቲ ጓል ኣንስተይቲ ፕረዚደንት ናይ ኦሎምፒክስ እያ። ቅኑዕ መልሲ። ሕራይ፣ ክንምለስ ኢና ናብ ኩዕሶ መርበብ። ሃና። ቁጽሪ 10። ምርጫ እያ፣ እታ ዕድል ሓንቲ እያ፣ ሓሲብኪ ክትምልሲ እያ ኢኺ። ንኺድ ናብታ ሕቶ ቁጽሪ 10። ካብዞም ዝስዕቡ ሃገራውያን ፌደሬሽናት ኣብ ኦሎምፒክ ዘይነጥፍ ኣየናይ እዩ? ሀ፣ ቅድድም ብሽክለታን ሰደቓ ቴኒስን፣ ለ፣ ባድሚንተንን ኩዕሶ እግርን፣ ሐ፣ ባይታ ቴኒስን ኩዕሶ መርበብን፣ መ፣ ምሕምባስን ኩዕሶ ሰኪዔትን፣ ረ፣ መኪናን ሞተር ሳይክልን ቸዝን። ረ፣ መኪና ሞተር ሳይክልን ቸዝን። ቅኑዕ መልሲ። ማና ምስ ቤትኤል፣ ቁጽሪ ክንደይ? ቁጽሪ 1። ቁጽሪ 1። ኣብ ዓንተወይ ደቂ ተባዕትዮ ዓብሊሎመን ኢልና ኣብ ዝተረኣኻ ሚክሮፎን ምቕላብ ከሪኣቶ ቤትኤል። ሕራይ፣ ክንከይድና ናብታ ሕቶ፣ ሕቶ ቁጽሪ 1። ካብዞም ዝስዕቡ ክብርታት ኦሎምፒክ ዘይኮነ ኣለልዩ። ጭውነት፣ ተወፋይነት፣ ውልቃውነት፣ ሓላፍነት ወይ ሓላፍነታዊ ምዃን፣ ኩለን ነት ነት እንድየን። ሐ፣ ውልቃውነት ወይ ሰልፍ ሰንተር። ሰልፍ ሰንተርድ፣ ውልቃውነት። ቅኑዕ መልሲ። ሕራይ ሃና፣ ናባኻ ክንምለስ ኢና። ቁጽሪ 1። ሕቶ ቁጽሪ 1። ድሕሪ ናጽነት በኹሪ ኣሰልጣኒ ሕርይቲ ጋንታ ኩዕሶ ሰኪዐት ኤርትራ መን ነይሩ? ንጉሰ ሃብተማርያም፣ ሀ፣ ንጉሰ ሃብተማርያም፣ ለ፣ ነፍስሄር ግርማይ በራኺ፣ ሐ፣ ኣማረ ፍስሃየ፣ መ፣ ትካቦ ሞባእ። ክግምት እየ፣ ኣይፈልጣን እየ። ለ፣ ነፍስሄር ግርማይ በራኺ። ገሚትኪ ጽቡቕ። ከምኡ ክትከውን ከኣ ትኽእል እያ። ምኽንያቱ ኣብቲ እዋን እቲ እንተ ደኣ ኣሰልጣኒ ነይሩ ኮይኑ እዚ ከይኩሪ ደኣ እዞም ገለ ገለ እዮም ኣሰልጠንቲ ሕጂ ዘለኹም። ነፍስሄር ግርማይ በራኺ እያ ትኸውን። ነፍሲ መሓሮ፣ እሳ እያ እታ ቅንዕቲ መልሲ። ሕራይ፣ ንቐጽል ናብ መኮንን ጎስጓስን ሓበሬታን ማናን ቤትኤልን። ቁጽሪ ክንደይ? እታ ዘላ ዶ ትኾነልኩም? ዳሕራይ ካብቲአን ትወስዱ ወይስ ኣብ ምርጫኹም? ሰለስተ ኣበይ ዓይነተን? እታ ክልተ ሰለስተ ኣለዋኹም። ኣብ ሳልሰይቲ። ሳልሰይቲ። ምዘን ሰለስተ ዘለዋ። እወ። ሕራይ፣ ኣብ ሳልሰይቲ ሰለስተ። ጽቡቕ። ንኺድ ናብታ ሕቶ። በኹሪ ሱታፌ ሃገራዊት ጋንታ ቅድድም ብሽክለታ ኤርትራ ኣብ ኦሎምፒክ መዓስ ነይሩ? ብመን ከ ተወኪላ? ኣብ 2012 ኮይኑ ብተቐዳዳማይ ዳንኤል ተኽለሃይማኖት። ኣይተኸኣልክን። ቅኑዕ መልሲ። ግን ሓንሳ ሓንሳ እስቲ ማይክሮፎን ሃብዮ፣ ሕጂ ይመልስካ እሱ ዋላ እስኺ እንዳመለስ። ስምምዕኩም እዩ። ኣራይ፣ ተሰማሚዕኩም ኣብ መንጎኹም ኣይንኣቱን። ኣራይ፣ ኣና። ሕቶ ቁጽሪ 3። ቁጽሪ 3። ኣራይ። ንኺድ ናብታ ሕቶ። ኣህጉር ደቡብ ኣሜሪካ ናይ መጀመርያ ናይ ኦሎምፒክ ጸወታታት መዓስ ዓመተ ምህረትን ኣበይነይቲ ሃገርን ኣእንጊዳ? ኣብ ቦነስ ኣይረስ 2019። ኣይኮነትን። ኣለዋ እተን ሞባይል ካርድ ሓደ ሰለስተ ሓባ ኣለዋ። እንተ ደኣ ሃቦም ተልክን ኣብኦም ክነሕልፋ። ሓንቲ ዕድል ናይ መወዳእታ ክበክሞ። እቲ ግዜ እውን ከም ዝተባሃልናዮ እንድዩ። ብራዚል ኣብ ሪዮ ኣብ 2016። ጽቡቕ ዘኪርኪ። ቅኑዕ መልሲ። ጽቡቕ ነገርስ ኣብ ኣሪኺ ኢኺ ወይ ይረኣይ ከይንብላ ይረኣየን እዩ፣ ግን ሓሲብኪ ጽቡቕ መሊስክያ። ሕራይ፣ ናይ መወዳእታ ሕቶ እያ ክትኮነኩም ትቕጽል ዘላ ማለት እዩ። ማና ምስ ቤትኤል። ካብ ዘንቢል ቁጽሪ 1 ቁጽሪ 10። ሕራይ፣ ዘንቢል ቁጽሪ 1 ቁጽሪ 10። ንኺድ ናብታ ሕቶ። ካብዞም ዝስዕቡ ናይ ማራቶን ውድድራት ሓደ ናይ ፕላቲኒየም ደረጃ ማራቶን ኣይኮነን። ሀ ማራቶን ኣምስተርዳም፣ ለ ማራቶን ኦሳካ ናይ ደቂ ኣንስትዮ፣ ሐ ማራቶን ዱባይ፣ መ ማራቶን ቫለንሽያ። ግዜ ቁሩብ ወሲድኩም ኣለኹም መስለኒ። ሐ ማራቶን ዱባይ። ሐ ማራቶን ዱባይ። ቅኑዕ መልሲ። ተረፈ ኣለኩም ድዩ? ወዲእኩም ኢኹም። የቐንየልና። ዝኸበርኩም ተኸታተልቲ መደብና፣ እዚ ትከታተልዎ ዘለኹም መደብ ብምኽንያት ኣህጉራዊ መዓልቲ ኦሎምፒክ ዝካየድ ዘሎ ውድድር ሓፈሻዊ ፍልጠት ኣብ መንጎ ኣብ ሃገርና ዝርከባ ሃገራውያን ፌደሬሽናት እዩ። ኣብዚ ክሳብ ሕጂ ዘካየድናዮ ውድድር፣ ሃገራዊ ፌደሬሽን ኣትሌቲክስ ኤርትራ ተወዳደርቲ ቃልኣብ ሰሎሞን፣ ዮርዳኖስ ሃይለ ሚካኤል፣ ከምኡ እውን ካብ ሃገራዊ ፌደሬሽን ባድሚንተን ኤርትራ ቢንያም ከሰተን ሄርሜላ የማነን፣ ክልቲኦም ካብ ሃገራዊ ፌደሬሽን ባድሚንተን፣ ካብ ሃገራዊ ፌደሬሽን ሰደቓ ቴኒስ ተስፋኣለም ኣፈወርቂ፣ ስምኦን የማነ፣ ኣብ መወዳእታ ድማ ካብ መኮንን ጎስጓስን ሓበሬታን ማና ሃይለ ሚካኤልን ቤትኤል ምስግናን ማዕረ ነጥቢ ስለ ዘምፁ፣ ፈለማ ብሃገራዊ ፌደሬሽን ኣትሌቲክስ ኤርትራ ተወዳደርቲ ቃልኣብ ሰሎሞንን ካብ ሃገራዊ ፌደሬሽን ባድሚንተን ቢንያም ከሰተን ሄርሜላ የማነን ኣብ መድረኽ ናይ መጻረዪ ሕቶታት ክነቕርበልኩም ኢና ማለት እዩ። ሕጂ እዚ ነካይዶ ውድድር ከምቲ ኣብ ኣቐዲሙ ዝጸንሐ ውድድር ኣይኮነን ክኸውን፣ እንካን ሃባን እያ ማለት እዩ። እዞም እንተ ደይመሊስኩማ ናብኦም ኢና ነስግራ። ስለዚ በብስሪኻያ ካብ ተዓዘብቲ ከዓኒ ቁሩብ ምክንያቱ ብቕዓት እንድዩ፣ ሓይልኩም እንዲኹም ኣብዚ በፂሕኩም ዘለኹም። ሕጂ ሓይልኩም ተመስክሩ ተኾንኩም፣ እተን ሚክሮፎን ትሕዝወን፣ እተን ሕቶታት ክትርእይወን ኢኹም። እታ ግዜ እውን ከምዚ ኣቐዲመ ክህበኩም ዝፀናሕኩ ግዜ ኣይኮንኩምን ክህበኩም ማለት እዩ። በቲ እውን ቅሩብ ደያኑ ኣትዮም ኣለዉ። ሕጂ ተሪራ ኣላ ጉዳይ። ክንፃወት ኢና ማለት እዩ። ኣጆኹም ደሓን። ሕራይ ክትቡና ኢኹም እተን ሕቶታት ወዲእኩም ተኾንኩም። ምጥማት ኣብዚሕኩምላ ደሓን ዲኹም ዳ? ፍርቂ ደቂቕ ደሞ ክንገብረልኩም ከ? ከምኡ እንተኾይኑ ወይ 20 ካልኢት። ኣብ ክልተ ተኾንኩም ክትምልስዎን ኢኹም ደሓን እዩ። እቲ መፃረዪ ሕቶ እውን ካብዚ ብዙሕ ተፈለየ ኣይኮነን ኣጆኹም። ሕራይ መፈላለዪ ዘንቢል መፂእኩም ኣሎ። ደስ ዝበለኩም ቁፅሪ ምረፁ። ብኣኹም ክንጅምር ኢና ቅድም። ከም ዝበልክዎ ግን ሕጂ ኣትሌቲክስ፣ ናይ ፌደሬሽን ኣትሌቲክስ ተደይ መሊስኩማ ናብኦም ክነስግራ ኢና ትሕቶ ማለት እዩ። ብማዕረ ትዳለወለን። ዕድል ግበርዎ። ሕራይ ሕቶ ቁፅሪ 5። ሕቶ ቁፅሪ 5። ኣብ 2010 ኣብ ስቴድየም ኣስመራ ኣብ ዝተኻየደ ናይ ፍጻመ ጸወታ ውድድር ሴካፋ ሃገራዊት ጋንታ መንእሰያት ኤርትራ ምስ መን ተጻዊታ? ውጽኢት ከኣ ግለጽ። 2010። ሕራይ ናባይ እንዳራኹም ደሓን ኣለዉ እንዲም ኣብዚ ክሕግዝኹም ዝኽእሉ፣ ግን እዚኣ ሕጂ መጻረይት እንድያ። እታ ጸወታ ክትውዳእ ኣለዋ። ክንፍትን ምስ ሃገራዊት ጋንታ ኡጋንዳ። ሕራይ ውጽኢት? ውጽኢት 2 ብ1። ውጽኢት 2 ብ1 ኣይኮነትን። እታ ሃገራዊት ጋንታ ኡጋንዳ እያ፣ ግን 1 ብ0 እያ ስዒራታ ንኤርትራ ማለት እዩ። ውጽኢት 2 ብ1 ኢልካ ንስኻ ቅንዕቲ መልሲ ኣይኮነትን። ሕራይ ክንቅጽል ኢና ናብ ባድሚንተን። ቢንያም። ቁጽሪ 8። ቁጽሪ 8። ሕሪት ጋንታ ኩዕሶ ሰኪዐት ኤርትራ ምስ ሱዳናዊት ክለብ ኣልመሪኽ ኣብ ሜዳ ቦቸፊልያ ምሕዝነታዊ ግጥም ኣካይዳ ነይራ። መዓስ ዓመተ ምህረት ነይሩ? መን ከ ተዓዊታ? ብዙሕ ሰብ ነይሩ መሊኡ ቦቸፊልያ ሽዑ ተዓጽዩ ምእታው ከሊኦሞ ነይረ ኣነ ኣጋጣሚ ኣብታ ፍጻመ። ሕሪት ጋንታ ኩዕሶ ሰኪዐት ኤርትራ ምስ ሱዳናዊት ክለብ ኣልመሪኽ ኣብ ቦቸፊልያ ምሕዝነታዊ ግጥም ኣካይዳ። መዓስ ዓመተ ምህረት ነይሩ? መን ከ ተዓዊታ? ክንፍትን ኢና እምበር ኣይፈለጥናያን እንዲና። እዋ። ሱዳን ዶ ተዓዊታ ትኸውን? እታ ኣልመሪኽ ናይ ሱዳን እንድያ። ሱዳን ዶ ተዓዊታ ትኸውን ዲኻ ኻ? ክንደይ ዓመተ ምህረት እዩ? ኣትሊስት ፍርቂ እኳ ምሓሰብናልኩም። ሕጂ እቶም ዲያኖ መልክቱለይ ጸኒሖም ኡጋንዳ ኢሉ እንድዩ እታ ፍርቂ። ምኽንያቱ ምስ መን ትብልሲ እታ ኡጋንዳስ ጠቒስካ ኢኻ፣ እታ ውጽኢት ኢኻ ዘይረኸብካያ። ስለዚ ንመጻረዪ ኢኻ ስለ ዝኾነስ ተጠቕሰስ ክሕሰበሉ ኣለዎ ማለት እዩ። ስለዚ ናትካ ድማ ናብ ከምኡ ክንኣቱ ተኾይንና ኣነጽራ። ሽሕን ክንደይ? ሽሕን 1000 ዓመተ ምህረት ያሳድር ትትረፍካ በል። ኣይኮነትን። እታ መልሲ ኣብ 1992 እዩ። ሃገራዊት ጋንታ ኤርትራ እያ ተዓዊታ ሽዑ፣ ኣልመሪኽ ኣይኮነትን ናይ ሱዳን። ስለዚ ቅኑዕ መልሲ ኣይረኸብኩምን ኣለኹም። ንስኹም ፍርቂ መልሲ ረኺብኩም ኣለኹም። ዝቕጽል ተወዳዳሪ ከዓኒ እንታይ ነጥቢ ይሕዞ ክንርኢ ኢና ማለት እዩ። ምኽንያቱ በብሪጋ ክኸውን ስለ ዘለዎ። ራይ ዝቕጽሉ ናይ ሃገራዊ ፌደሬሽን ሰደቓ ቴኒስ ተስፋኣለም ኣፈወርቂ፣ ስምኦን የማነ፣ ከምኡ እውን ማና ሃይለ ሚካኤልን ቤትኤል ምስግናን ካብ መኮንን ጎስጓስን ሓበሬታ። ሕራይ ተስፋኣለምን ስምኦንን ማናን ቤትኤልን ዳግማይ እንኳዕ ደሓን መጻኹም። ማይክሮፎን ክትሕዝዎን። ሕራይ። 7። ቁጽሪ 7። ኣብ 2002 ኣብ ኬንያ ዝተኣንገደ ግጥማት ሻምፒዮን ኩዕሶ እግሪ መላእ ወታደራት ኣፍሪቃ ኤርትራ መበል ክንደይ ደረጃ ወፂኣ? ኣሰልጣኒኣ ኸ መን ነይሩ? ሓራይ እዚኣ ንምክልኻል ትምልከቶም ትኸውን እያ። መኮንን ጎስጓስን ሓበሬታን ናብኦም ክነብላ ኢና ግዜ እንተ ደኣ ከይዳትኩም ንዓኹም። የብላን። ናብኦም ኣመስጊርኩማ። ሓራይ መኮንን ጎስጓስን ሓበሬታን እታ ሕቶ ናባኹም ሰጊራ ኣላ። ናትኩም እያ ኸዓ። ቀዳመይቲ ወፅያ ኣሰልጣኒ ከዓ የማነ ኣልኣዛር ነይሩ። የማነ ኣልኣዛር ኣይኮነትን። እታ ቀዳመይቲ ወፅያ ፅቡቅ ኣለኺ። ፍርቂ ነጥቢ ክትኮነልኪ ትኽእል እያ እሳ። እታ ኣሰልጣኒኣ ግን ናይ ቅንዕቲ ኣይኮነትን። ኣሰልጣኒ ክነግረኩም ኣለኒ ማለት እዩ። ምክንያቱ ፈቲንኩማ እንዲኹም። ሓቀይ ዶ? ኣሰልጣኒኣ ነጋሽ ተኽሊት። ሓራይ ስለዚ ፍርቂ ፍርቂ ነጥቢ ረኺቦም ኣለዉ እቶም ክልተ። እቶም ሙሉእ ነጥቢ ዘለዎም ከዓ ክሳዕ ሕጂ ረኸብናን ኣለና። ስለዚ መፃረይ ክቕፅል ይመስለኒ ሓቀይ። እዋ ሓራይ እቶም ካብ ውድድር ዝወፃኹም ዘይመለስኩም ኢኹም። እቶም ፍርቂ ፍርቂ ዝመለስኩም ግን ናይ መፃረይት ሓንቲ ሕቶ ክትቀርበልኩም እያ። ሓራይ ኣብ መፃረይ ንኣቱ ኣለና። ካልኣይ መፃረይ ማለት እዩ። ሕጂ ኣብ ምርጫ ባዕልኹም ተሰማምዑ። ክንዲ መንኩም ክሕተት ብወለንታ ተሓይሽ። ምክንያቱ በዚ ጀሚርና ኣብቲ ባኦም። ሓራይ ጎስጓስን ሓበሬታ ሚኒስትሪ ምክልኻል። ቁፅሪ 3። ኣብ 1996 ንኤርትራ ወኪለን ኣብ ሃገራት ስካንዲኔቭያ ድሙቕ ዓወታት ካብ ዘመዝገባ ናይ ህፃናት ጋንታታት ክልተ ጥቀሱ። ሕርይቲ ጋንታ መንደፈራ ከምኡ እውን ሕርይቲ ጋንታ ማይ ተመናይ። ቅኑዕ መልሲ። ሓራይ ቁፅሪ ክንደይ? ሕቶ ቁፅሪ 1። ቁፅሪ 1። ሓራይ ድሕሪ ናጽነት ዙር ቅድድም ብሽክለታ ኤርትራ መዓስ ፈሊሙ? ሀ 2000፣ ለ 2001፣ ሐ 2002፣ መ 2003። ለ 2001። 2001። ቅኑዕ መልሲ። እታ ዝኸሉ ተኸይፍኩም መሊሶማ። ቁፅሪ 2። ቁፅሪ 2። ንኸይድ ናብታ ሕቶ። ኣብ 2010 ኣብ ዝተኻየደ ውድድር ዙር ሊብያ ምስ ሃገራዊት ቅድድም ብሽክለታ ኤርትራ ተሰሊፉ ብሉፅ መንእሰይ ተቐዳዳማይ ኮይኑ ዝተሸለመ መን ይበሃል? ሀ ሜሮን ርእሶም፣ ለ ናትናኤል ብርሃነ፣ ሐ ጃኒ ተወልደ፣ መ ፍረ ቃልሲ ደበሳይ። 2010። ክነሕልፋ ናብኦም? ለ ናትናኤል ብርሃነ። ኣይኮነትን፣ ምርጫ ስለ ዝኾነት እታ ዕድል ሓንቲ እያ። እታ ቅንዕቲ መልሲ ጃኒ ተወልደ እያ። ምርጫ ስለ ዝኾነት ናብኦም ክነሕልፋ ኣይንኽእል ኢና ማለት እዩ። ምክንያቱ እታ መልሲ ክትምለስ ከዓ ስለ ዘለዋ። ሕራይ ጃኒ ተወልደ ቅንዕቲ መልሲ ይረኸብኩምን ናባኹም እዩ። ቁፅሪ 4። ቁፅሪ 4። ኣብ 2023 ኣብ ሃገረ ታንዛንያ ዝተኻየደ ውድድር ኩዕሶ ሰኪዐት ዞን 5 ፊባ ኣፍሪካ ኣፍሮካን 2023 ብሉፅ ኣመዝጋባይ ሸቶ ናይ ሰለስተ ዳርባ ተባሂሉ ወርቂ መዳልያ ዝተሸለመ ኣባል ሃገራዊት ጋንታ ኤርትራ መን ይበሃል? ሀ ኣሮን ዘካርያስ፣ ሓንሳብ ዘረባ ትገብሩ ኣለኹም። ለ እስራኤል ሙሉጌታ፣ ሐ ናኦም ተኪኤ ማለት 40፣ መ ኣብርሃም መረሳ። ናሆም ተኪኤ። ሐ፣ ሐ፣ ናሆም ተኪኤ። ናሆም ተኪኤ 40። ኣይኮነትን፣ ውይ ኢሎምካ። በዚ እኳ ኣውኪኦምልና ነይሮም እንድዮም። እታ ቅንዕቲ መልሲ እስራኤል ሙሉጌታ እያ። ቅንዕቲ መልሲ ረኸብካ። ንምለስ ኢና ናባኹም። እዚኦም ሕጂ ሓንቲ ክነቕርብ እንዲና። ካብዚ ዝተዓወተ ቀዳማይ ደረጃ ይኸውን፣ ንስኹም ካልኣይ ክትኮኑ ኢኹም። ንሳልሳይ ከዓ እኮ እቶም ማዕረ ዘለዉ ናይ ሳልሳይ ኣለዉና ሓቂ? ሰለስተ ስለ ዝኾነ እቲ ብልጫ። ሕራይ፣ እሞ ተመሊስና ኣለና። መኮንን ጎስጓስን ሓበሬታን ክንደይ? ቁፅሪ ክንደይ? ሰለስተ ሕቶ እየን ተሪፈን ዘለዋ። ቁፅሪ 10። ቁፅሪ 10። ኤርትራ ኣብ ዘአንገደቶ ውድድር ገማግም ባሕሪ ቀርኒ ኣፍሪቃ ካብ ዝተሳተፋ ሃገራት ክልተ ጥቀሱ። ግዜ። ግዜ። ታንዛንያን ሱዳንን። መን መን? ታንዛንያን ሱዳንን። ታንዛንያን ሱዳንን ኣይኮነትን። እንጂ ጸገም እያ። ፍርቂ ዲና ክንሓስባ ማለት እዩ። ክልተ ጥቀስ ኢልና ሱዳን ጠቒሳ ኣላ። ግብፂ፣ ሩዋንዳ፣ ደቡብ ሱዳን፣ ኤርትራ እንድን። ሱዳን ጥራይ ጠቒስኪ ምስታ ታንዛንያ ኣይ ቅንዕቲ ኣይኮነትን። በታ ፍርቂ ክንሓስባ ኢና ማለት ሱዳን ስለ ዝተጠቕሰት። ናብቶም ካልኦት ክንሕልፋ ይንኽእል ኢና ስለ ዝጠቐስኪ እቲ መልሲ። ቁፅሪ ክንደይ? በቃ ሕቶ ቁፅሪ 6። ቁፅሪ 6። ኣብ 2024 ፕረዚደንት ሃገራዊ ኦሎምፒክ ኮሚቴ ኤርትራ ኮይኖም ዘገልገሉ ብቕደም ተኸተል ጥቀስ። 2024 ፕረዚደንት ሃገራዊ ኦሎምፒክ ኮሚቴ ኤርትራ ኮይኖም ዘገልገሉ ብቕደም ተኸተል። ሓራይ ግዜ ሓንሳብ። እዎ፣ ትጽብጽብዎም ኣለኹም፣ እሺ? ትውጻእ ደሞ እታ መልሲ ንርኣያ? ብቕድመ ተኸተል ድዩ ዋላ? እዎ፣ ብቕደም ተኸተል። ብቐደም ተኸተል። መጻረይት እንድያ ሕጂ እዚኣ ግድን። ሓራይ፣ እታ መልሲ ክንሪኣ ኢና። ግርማይ ሓድጉ፣ ተስፋይ መሓሪ ኦሮሞ፣ ልኡል ፍስሃየ፣ ሕጂ ድማ ሚካኤል ተኽለ ሚካኤል። ንስኻ ብኣ ክትጅምር ደሊኻ ነርካ መስለኒ። ስለዚ፣ ብፍርቂ ነጥቢ ሓሊፎምኩም ኣለዉ። ጎስጓስን ሓበሬታን ወዲእኩም ኣለዉ። ሄሎ። ሓራይ እሞ እቲ ውድድር ከምዚ ክትከታተልዎ ዝጸናሕኩም ተዛዚሙ ኣሎ። ፈለማ ንዕዉታት ሽልማት ዝዕድለልና ገዲም ስፖርተኛ መምህር ግርማይ ኣርኣያ ብኽብሪ ንዕድም። ሓራይ፣ ኣብዚ ሎሚ ክካየድ ዝጸንሐ ውድድር ካብ ሰደቓ ቴኒስ ብ18 ነጥቢ ሳልሳይ ደረጃ ሒዞም ዘለዉ ናይ ሰደቓ ቴኒስ ማለት ሃገራዊ ፌደሬሽን ኩዕሶ እግሪ፣ ሃገራዊ ፌደሬሽን ሰደቓ ቴኒስ። እቲ ዘረባ ተበዚሑ፣ እቲ ግዜ ተወሲዱስ፣ ወላ እቲ መልሓስ እውን ይኣቢ፣ እንተ ኣቢና መልሓስና ከማን ይገርመካ። ብዝኾነ፣ እንኳዕ ሓጎሰኩም፣ ሃገራዊ ፌደሬሽን ሰደቓ ቴኒስ ብ18 ነጥቢ ሳልሳይ ደረጃ ሒዝኩም ኣለኹም። ተስፋ ኣለም ኣፈወርቅን ስምኦን የማነን። ሽልማቶም ድማ ንሪኦ ዘለና ቸክ። እዩ ተጻሒፉሎም ዘሎ። ሰደቓ ቴኒስ። ኣራይ፣ ካልኣይ ደረጃ ሒዞም ዘለዉ ናይ ሃገራዊ ፌደሬሽን ኣትሌቲክስ ተወዳደርቲ ቃልኣብ ሰሎሞንን ዮርዳኖስ ኣማኑኤልን እዮም ብ22 ነጥቢ። 2500 ናቕፋ። ሓራይ፣ ኣብዚ ሎሚ ዝተኻየደ ውድድር ብዘይካቲ ዝወሃቦም ናይ ገንዘብ ብልጫ እውን ካልእ ናይ ታርጌታ ሽልማት ክህልዎም እዩ። ንቀዳማይ ደረጃ ኣብዚ ናይ ሎሚ ዝተኻየደ ውድድር ንኹለን ፌደሬሽናት በዲሆም ቀዳማይ ደረጃ ዝሓዙ ብ24 ነጥቢ መኮንን ጎስጓስን ሓበሬታን ተወዳደርቲ ማና ሃይለ ሚካኤልን ቤትኤል ምስግናን። 3000 ናቕፋ። ኣራይ፣ እንኳዕ ሓጎሰኩም። መኮንን ጎስጓስን ሓበሬታን ነመስግነካ፣ መምህር ግርማይ ኣርኣያ፣ የቐንየልና። ጎብለል ናይ እዚ ውድድር ሎሚ ዝተኻየደ ማለት እዩ፣ ብሃገራዊ ኮሚቴ ኦሎምፒክ ኤርትራ ዝተዳለወ፣ ብምኽንያት ዓለማዊ መዓልቲ ኦሎምፒክ 2025 ኣብ መንጎ ኩለን ሃገራውያን ፌደሬሽናትን መሻርኽትን ናይ ውድድር ስፖርታዊ ፍልጠት ነካይድ ውዒልና። ጎብለል ናይዚ ውድድር መኮንን ጎስጓስን ሓበሬታን ታርጌታ ዝህበልና ፕረዚደንት ሃገራዊ ኮሚቴ ኦሎምፒክ ኤርትራ ኣቶ ሚካኤል ተኽለሚካኤል። ጎብለል መኮንን ጎስጓስን ሓበሬታን። ናይዚ ውድድር ጎብለል መኮንን ጎስጓስን ሓበሬታን ሚኒስትሪ ምክልኻል፣ እንኳዕ ሓጎሰኩም። ሓራይ፣ ነመስግነካ ፕረዚደንት ኦሎምፒክ ኮሚቴ ኣቶ ሚካኤል ተኽለሚካኤል፣ ናይ ሃገራዊ ኮሚቴ ኦሎምፒክ ብልቢ ነመስግን፣ የቐንየልና። እምበኣርከስ ዝኸበርኩም ተኸታተልቲ መደብና፣ ንሎሚ ዘዳለናዮ መደብ መልሲ ኣብ መስመር ብሃገራዊ ኮሚቴ ኦሎምፒክ ኤርትራ ዝተዳለወ፣ ብምኽንያት ዓለማዊ መዓልቲ ኦሎምፒክ ናይ 2025 ኣብ መንጎ ሃገራውያን ፌደሬሽናትን መሻርኽትን ውድድር ሓፈሻዊ ፍልጠት ኢኹም ክትከታተሉ ጸኒሕኩም። ስለ ምክትታልኩም ብልቢ ነመስግን፣ የቐንየልና። መደብና ኣብዚ ዛዚምና ኣለና። ሰላም። ሄሎ፣ መርሓባ፣ ሰላም። ሄሎ።